ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ብስም ብርጌድ ንሓመዱ ዝተወደቡ ኤርትራውያን ደለይቲ ለውጢ ኣንጻር ፌስቲቫላት ህግደፍ ዘካይድዎ ተቓውሞታት ኣብ ኤርትራ ንዘሎ ሕሉፍ ምልካዊ ስርዓት ዘለዎም ተሪር ጽልኢ ዘጉልሕ ምዃኑ ተገሊጹ። ኣሶሽየትድ ፕረስ ብ9 ነሓሰ ኣብ ዘቕረቦ ሰፊሕ ጸብጻብ፣ ናይ ስርዓት ለውጢ ዝጠልቡ ኤርትራውያን ኣብ ጀርመን፣ ሽወደንን ካናዳን ዝፈጸምዎ ጎነጽ ዝተሓወሶ ተቓውሞ መርኣያ ናይቲ ንልዕሊ 30 ዓመታት ብምልኪ ዝገዝእ ዘሎ ስርዓት ዘለዎም ጽላኣት ምዃኑ እዩ ኣስሚሩሉ። እንተኾነ፣ ብወገን መንግስቲ ኤርትራን ደገፍቱን፣ እቲ ብስም ብርጌድ ንሓመዱ ዝተኻየደ ፌስቲቫላት ህግደፍ ደው ናይ ምባልን ምስንኻልን ስርሒታት፣ ብስም ኤርትራውያን ዑቕባ ዝሓተቱ ተወላዶ ትግራይ ዝፈጸምዎ እዮም ዝብል ወቐሳ ከም ዘሎ፣ እቲ ኣብ ዓለም ሰፊሕ ሸፈነ ዘለዎ ኣገልግሎት ዜና ጠቒሱ። ብስም ብርጌድ ንሓመዱ ዝንቀሳቐሱ ኤርትራውያን ደለይቲ ለውጢ፣ ኣብ ጀርመን፣ ዓዲ እንግሊዝ፣ ሽወደን፣ ካናዳን ኣሜሪካን ንዝተወደበ ፌስቲቫላት ህግደፍ ደው ንምባሉ ወይ ድማ ንምስንኻሉ ዘካየድዎ ስርሒታት፣ ብማዕከናት ዜና ዓለም ሰፊሕ ሸፈነ እዩ ተዋሂብዎ። ኣብቲ ዝተኻየደ ስርሒታት፣ ዓሰርታት ኤርትራውያን ክቖስሉ እንከለዉ፣ ብፍላይ ኣብ ሽወደን ሓያሎ መካይን ተቓጺለን። ሓያሎ ኤርትራውያን እውን ብፖሊስ ተታሒዞም ክእሰሩ እንከለዉ፣ መብዛሕቶም ብኡ ንብኡ ነናብ ገዝኦም ተፋንዮም። እዚ ከምዚ ኢሉ እንከሎ፣ መንግስቲ ኤርትራ ብስም ሃገራዊ ኣገልግሎት ከበድቲ ምግሃስ ሰብኣዊ መሰላት ይቕጽል ምህላዉ፣ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ራፖርተር መሓመድ ባቢከር ብ7 ነሓሰ ንዘቕረቦ ጸብጻብ ብምጥቃስ፣ ኣሶሽየትድ ፕረስ ኣገንዚቡ። ሰራዊት ኢትዮጵያ ንከተማታት ጎንደርን ባህር ዳርን ካብ ዕጡቓት ኣምሓራ ናጻ ከም ዝገበረን ገሊጹ። ገለ ክፋልተን ከተማታት ኣብ ትሕቲ ዕጡቓት ኣምሓራን ሚሊሻታት ፋኖን ወዲቑ፣ ኣብ ከባቢኡ ከቢድ ብረት ዝተሓወሶ ናይ ተኹሲ ምልውዋጥ ክካየድ ከም ዝሓደረ እዩ ክግለጽ ጸኒሑ። እንተኾነ፣ ሰራዊት መንግስቲ ኣብ ዝሃቦ መግለጺ፣ ነተን ከተማታት ካብ ትማሊ ኣትሒዙ ሙሉእ ብሙሉእ ኣብ ትሕቲ ቁጽጽሩ ከም ዘእተወንን ዕጡቓት ናይ ምጽራይ ስርሒት የካይድ ከም ዘሎን ጠቒሱ። እቶም ዕጡቓት ካብተን ክልተ ቀንዲ ከተማታት ክልል ኣምሓራ ከም ዝወጹ ይግለጽ እኳ እንተሎ፣ ደብረ ብርሃን ኣብ ትርከበን ካልኦት ከተማታትን ሓውሲ ከተማታትን ግና ግጭት ይቕጽል ምህላው መርበባት ዜና እታ ሃገር ሓቢረን። ሓያሎ ከባቢታት ክልል ኣምሓራ ኣብ ትሕቲቶም ዕጡቓት ወዲቑ ምህላው ዝሓበራ እተን መርበባት፣ ዛጊት ብዝሖም ብንጹር ዘይተሓበረ ሰባት ግዳያት ሞትን መቑሰልትን ኮይኖም ከም ዘለዉ ኣመልኪተን። መንግስቲ ኢትዮጵያ ኣብታ ክልል ናይ ህጹጽ እዋን ኣዊጁ እኳ እንተሎ፣ ቀዳማይ ሚኒስተር ኣብይ ኣሕመድ ብዛዕባ እቲ ኣጋጢሙ ዘሎ ምፍራስ ጸጥታ ብዝምልከት ዛጊት ዝኾነ መግለጺ ኣይሃበን። ፌደሬሽን ኣትሌቲክስ ሶማል ኣብ ቻይና ኣብ ዝተኻየደ ጸወታታት ዩኒቨርሲታት ዓለም ኣብ ናይ 100 ሜትሮ ቅድድም ጉያ እግሪ ክትሳተፍ ዝለኣኻ ናስራ ኣቡበከር ዓሊ ዝተባህለት መንእሰይ ንውድድራ ብልዕሊ 21 ሰከንድ ምዝዛማ መዛረቢ ማዕከናት ዜና ስፖርት ኮይና። ናስራ ነቲ ብሓያል ናህሪ ዝካየድ ናይ ሓጺር ርሕቀት ቅድድም ዘገም እናበለት ካብታ ቀዳመይቲ ኮይና ዝተዓወተት ብልዕሊ 10 ሰከንድ ድሒራ'ያ ናብ መዛዘሚ መስመር በጺሓ። መንግስቲ ሶማል ድሕርቲ መዛረቢ ማዕከናት ዜና ስፖርት ዝኾነ ፍጻሜ ነቲ ጉዳይ ብምጽራይ ንኣደ መንበር ፌደሬሽን ኣትሌቲክስ ሶማል ከዲጃ ዓደን ዳሂር ካብ ስልጣና ሰጒግዋ። ሚኒስትሪ ስፖርት ብወገኑ ኣብ ዘካየዶ ምጽራይ፣ ፌደሬሽን ኣትሌቲክስ እታ ሃገር ናይ ሓሶት መንነት ብምስናዕ ንናስራ ናብቲ ናይ ሓጺር ርሕቀት ፈጣን ቅድድም ክትወዳደር ከም ዝለኣኻ ኣረጋጊጹ። እቲ ሚኒስትሪ ብዘካየዶ ምጽራይ መሰረት፣ ናስራ ቅድሚ ሕጂ ኣብ ዝኾነ ይኹን ቅድድም ጉያን ካልእ ዓይነት ስፖርትን ተወዳዲራ ዘይትፈልጥ መንእሰይ እያ። ሚኒስተር ስፖርት መሓመድ ባረ ማሕሙድ በቲ ዝተራእየ ዘሕንኽ ፍጻሜ ንህዝቢ ሶማል ይቕሬታ እኳ እንተሓተተ፣ ነታ ስፖርታዊት ዘይኮነት መንእሰይ ናብቲ ኣህጉራዊ ቅድድም ንምልኣኽ ምስ ፌደሬሽን ኣትሌቲክስ ሶማል ዝነበረ ናይ ግቦ ይኹን ካልእ ምትእስሳር ኣየነጸረን። ኣብ ሓያሎ ሃገራት ኣፍሪቃ፣ ኮሚሽነራት ስፖርትን ፌደሬሽናትን ምስ ግቦን ካልእን ብዝተኣሳሰር ንውድድር ዘይበቕዑ ዜጋታት ክልእኩ ምርኣይ፣ እዚ ናይ ሶማል ሓድሽ ክስተት ከም ዘይኮነ እዩ ዝግለጽ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።